ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ ኣብ ውሽጥን ኣብ ወፃእን እትርከቡ ከመይ ቀኒኹም? ሎሚ ካብ ናይ ብሽግለታ ውፅእ ብዝበለ ብፍሉይ መልክዑ እየ ተመሊሰኩም ዘለኹ። ፈለማ ላይክ፣ ሼር ብምግባር ነዚ መደብ ምሳና ፈልምዎ። ፌደሬሽን ኣትሌቲክስ ዞባ ማእከል ዝሰርዖ ሻምፒዮን ክለባትን ንኡሳን ዞባታትን መዛዘሚ ኣብ ዝገበረሉ ጎደናታት ኣስመራ 14 ታሕሳስ 2025 ብናይ 25 ኪሎ ሜተር ናይ ደቂ ተባዕትዮ ከምኡውን ብናይ 10 ኪሎ ሜተር ደቂ ኣንስትዮ ማሚቑ ከም ዝወዓለ ከምዚ ክንዕዘቦ ዝወዓልና ዝፍለጥ ኮይኑ፣ ነቲ ውድድር ከመይ ከም ዝነበረ ምስ ዕዉታት ተቐዳደምትን ከምኡውን ኣሰልጠንትን ናባኹም ከነብሎ ኢና። ንስኹም እውን ነቲ መደብ ምሳና ብምዃን ክትከታተልዎ ደጊምና ብኣኽብሮት ንሓትት። ደጊምና ላይክ፣ ሼር፣ ኮመንት ድማ ኣይትሕመቑ ኢኹም። ሰናይ ምክትታል። ዝኸበርኩም ተኸታተልትና፣ ኣብዚ ሎሚ ዝተኻየደ ውድድር ናይ 25 ኪሎ ሜተር ኦሎምፒካዊ ተቐዳዳማይ ዳዊት ሰዓረ እዩ ተዓዊትሉ ዘሎ። ብሓፈሻዊ እቲ ውድድር ከመይ ከም ዝነበረ መብርሂ ክበና እዩ። ፈለማ እንቋዕ ሓጎሰካ። ሓጎስ ኩላትና ሳንዳይ ሓወይ። እስከ ከመይ ነይራ ሎሚ ንግሆ? ውድድር ብጣዕሚ ጽቡቕ ነይሩ። በዳሂ፣ ዓበይቲ ተጻወትቲ ወላ ንኣሽቱ ኩሉ ብሓፈሻዊ ዘጠቓለለ እዩ ነይሩ፣ ናይ ዞባ ማእከል ኣትለታት ማለት እዩ። ብጣዕሚ ጽቡቕ ስለ ዝሰራሕና ኸዓ ቁሩብ ካብኦም ጸንበል ኢለ ወፂአ ኣለኹ ማለት እዩ። ምኩራት ኣትለታት ኦሎምፒካውያን መዛኑኻ ብዕድመ እውን ልዕሌኻ ተመክሮ ዘለዎም ተሳቲፍኩም። እስከ ከመይ ነይሩ እቲ ናይ ምብርራይ መንፈስ፣ ናይ ጸወታ፣ እቲ ግዜ ዝሃረምኩሞ ምስ ናይ ቅድሚ ሕጂ ፍልልይ እንታይ ይመስል? ዓበይቲ ኣትለታት ነይሮም፣ ብጣዕሚ የብሉና ነይሮም፣ ሞቲቬሽን እንዳገበሩና ከዱ ነይሮም፣ ኣጆኹም ገለ እንዳበሉና። ንዓይ እኳ በኹረይ እዩ እዚ 25፣ ኣነ 5:10 እየ ድጎይ፣ ትሕት ዝበለ ማለት እዩ ካብኡ። ኣብ በኹሪ እንታይ ዝበሃለይ ደሓን እየ፣ ጽቡቕ እንታይ ዝበሃል ገይረሉ፣ ተዳልየሉ ስለ ዝኣተኹ ግን፣ በዳሂ ወላ ተነበረስ ምስቲ ዝጸዓርክዎ፣ ቁሩብ ዕዉት ኢለ ወፂአ ኣለኹ ማለት እዩ። እስከ ኣብ ዝሓለፈ ሰሙን እውን ኢኻ ጀሚሩ እዚ ውድድር ሻምፒዮን ዞባታት፣ ንኡሳን ዞባታት ኣብ ትራክ ዝገበርኩሞ ውድድር ናይ ዝሓለፈ 10,000 ኪሎ ሜትር እውን ቀዳማይ ኮይንካ ኢኻ፣ ሳልሳይ ኮይንካ ኢኻ ተዓዊትካ እውን። 5ን 3ን እዩ ነይሩ ኣነ። 5 ኪሎ ሜትርን 3,000 ኪሎ ሜትሮን 5,000 ሜትሮን እየ ነይረ። ኣብኡ ከዓ ዕዉት፣ ቀዳማይ ኮይነ እየ ተዓዊተ። እዎ፣ ከም ዝበልኩኻ እዩ። ቅድሚ ወርሒ ኣቢልና ተዳሊናሉ ኢና ነዚ ናይ ቻምፒዮን ክለባት ማለት እዩ። ምስ ኣሰልጠንትና ኩሉ ምስ ብጋንታ ብሓፈሻ ፍረ ጻዕሪ ማለት እዩ። ኩሉ ተዳሊናሉ ኢና ኣቲና። ከምቲ ተዳለናሉ ከዓ ናይ ብሓቂ ትጽቢታዊት ዓወት እዩ። ስለዚ ከዓ ብጣዕሚ ሕጉሳት ኢና ማለት እዩ። ብጋንታ ደረጃ ይኹን ወላ ብፍረ ጻዕሪ ዝገበሩልና ሓገዛት ኣሎ፣ ናይ ዕጥቂ፣ ናይ ምግብና ኩሉ እንታይ ይበሃል ከመስግን ደሊ ማለት እዩ። ኦሎምፒካዊ ተቐዳማይ ኣትሌት ዳዊት ሰዓረ ኣብ 5ን 10ን ኢና ንፈልጦ እቲ ዝበዝሕ ዓወቱ። ሎሚ 25 ኪሎ ሜትር ብምጉያይ ዓወት ኣምጺኻ ኣለኻ። እስከ ነቲ ንልዕሊኡ ዘሎ ክሳብ ማራቶን፣ ናይ ፍርቂ ማራቶን ጉያ፣ ክቕልጥፈካ ዶ ይኸውን ወይ ከዓ፣ ደንጒኻ ኢኻ ክትኣትዎ? ኣብ ዝሓለፈ ኣብ ዝሰማዕናዮ ኢንተርቪውካ፣ ከመይ ኢኻ ሎሚ ናብኡ ክትወዳደር ወሲንካ? ኣብዚ ናይ ቻምፒዮን ክለባት እዚ ናይ ዞባ ማእከል እንድዩ፣ ቁሩብ ነብስኻ ምፍታን ዝመስልዎ ነገር ኣሎ። ሓደ ግዜ ነብሰይ ንቴስት ማለት እዩ ክፍትኖ ኣለኒ ኣብዚ እታ ናይ ዞባ ማእከል ንደገ ከይደ ክጻወት ተኾይነ ማለት እዩ። ቁሩብ ንተመክሮ ኢለ እየ ኣትየ። ቁሩብ ከዓ ደሓን ተመክሮ ሒዘ ወፂአ ኣለኹ ማለት እዩ ካብዚ ናይ ሎሚ ጸወታ። ክለብኩም ናይ ብሓቂ ሎሚ ዓብላል እያ ብክልቲኡ ጾታ ኮይና ተዓዊታ ዘላ። ምስጢር ዓወትኩም ብሓፈሻ እስከ እንታይ ይመስል? እዎ፣ ስራሕ እዩ። ኣትቢዕኻ ናይ ብሓቂ ከም ዝበልካ ቅድሚ ወርሒ ሒዝና ኢና ተዳሊናሉ ነዚ ጸወታ ብኹሉ ማለት እዩ፣ ብርእሲ ኹን ብእግሪ። ከምቲ ዝረኣኻዮ ከዓ ብሉጽ ስራሕ፣ ብሉጽ ዓወት ኣመዝጊብና ኣለና ማለት እዩ። የቐንየልና ኣትሌት ዳዊት ሰዓረ። ንሕና እውን ኣብ ቀጻሊ ናይ 2026 ሓድሽ መደብ ይመጽእ ኣሎ። ዓወትን ኣሳልጦን ሽምካን ሽም ሃገርካን ኣብ ከምቲ ኣብ ደገ ትዕወቶ ዘለኻ ካብኡ ንላዕሊ ክትዕወት ሰብ ሙሉእ ተስፋ ኢና። ቴንክ ዩ፣ ቴንክ ዩ። ክቡራት ተኸታተልትና፣ ኣብዚ እዋን እዚ ድማ ምሳና፣ ኣትሌት ፍረ ጻዕሪ፣ ሳይሞን እዩ ዝርከብ ዘሎ። ሳይሞን ከም ንፈልጦ ኣብ ውሽጢ ሓደ ሰሙን ክልተ፣ ብርክት ዝበሉ ዓወታት ኣብ ናይ ኤውሮጳ ተሳቲፉ ድሕሪ ምምጻእ እዩ ንጋንትኡ ክለብ ጻዕሪ ኣብ ምሕጋዝ ዝርከብ ዘሎ። እስከ እንታይ ዝመስል ጻዕርታት እዩ ዘካይድ ዘሎ? ሓበሬታ ክበና እዩ። ሕራይ ሳይሞን፣ ዝገበርካልና ኣስተዋጽኦ ይኹን ዋላ ነዚ ፍቓደኛ ምዃንካ ኣዚና እናመስገና፣ እስከ ከመይ ፍረ ጻዕሪ፣ ፈለማ ኩሉ እቲ ናትካ ኣብ ፍረ ጻዕሪ ተካይዶ ምንቅስቓስ፣ ንሰማዕትና መብርሂ ክትበና። መጀመርታ ኣትሌት ሳይሞን ተስፋ ሸማንኤል ይበሃል። ነዚ ዕድል ስለ ዝሃብካኒ የመስግነካ። እዚ ውድድራት ናይ ዞባ ማእከል ሕጂ ንመበል ክንደይ ግዜ ኣካየድ ኣሎ ኣይዶኖ፣ ግን ድሕሪ ነዊሕ ግዜ እዩ ካልኣይ ግዜ እዩ ዝካየድ ዘሎ። ኣብዚ ከዓ ጋንታና ብጣዕሚ ተዳሊና ኣለና ጸኒሕና። እቲ ምንታይ ኩሉ ግዜ ዓወት ስለ ዘገድሰካ ኣብ ጉዕዞኻ ማለት እዩ። ኣነ ከዓ ሓቂ ዘረባ እቲ ናተይ ኣቴንሽን እኮ ኣብ ደገ ይቐኒ፣ ክሮስ ቀኒኒ ጎልድ ለቨል ማለት እዩ። ኣብኡ ከዓ ኣብ ሓንቲ ቀዳማይ፣ ኣብ ሓንቲ ኣብ ሰሙን ማለት እዩ፣ ካብ ሰንበት ናብ ሰንበት ማለት እዩ፣ ብሓንቲ ቀዳማይ ኣብ ኢታሊ ማለት እዩ፣ ኣብ ስፔን ከዓ ካልኣይ ወፅየ መፅየ ማለት እዩ። ኣብ ምስ ወዳእኹ ከዓ ሶኒ፣ ሰሉስ፣ ረቡዕ ዳርጋ የዕርፍ እየ ኣብ ጉዕዞ ነይረ ማለት እዩ። ሓሙስ መፅየ እየ ናይ ንግሆ ትሬን ሰሪሐን ጽባሒቱ ተወዳዲረ ማለት እዩ። ኣብቲ ውድድር ከዓ ደሓን እዩ፣ ኣሸጋሪ ነይሩ ቁሩብ፣ ግን ንጋንታ ክሕግዝ ስለ ዘለኒ ዋላ ጋንታና ኣብዮምኒ ነይሮም፣ ግን ኣነ ክፃወት ኣለኒ ኢለ ተፃዊተ። ኣምላኽ መስገን ከዓ ካልኣይ ክወፅእ ክኢለ ማለት እዩ። ጽቡቕ ሳይሞን፣ ኣብታ ዝተኻየደት ውድድር ናይ ብሓቂ ምስ ሳማ ክልቲኹም ብነዊሕ ፈሊኹም ብምኻድ ኢኹም ነታ ውድድር ዛዚምኩማ። ዝበዝሕ ዙርያታት እውን ንስኻ ኢኻ ትቕልሶ ነይርካ። ምስቲ ካብ ኤውሮጳ ዝኣተኻሉ ሓድሽ ንፋስ ከመይ ተሰማሚዕኳ? ዘርኣኻዮ ብቕዓት እውን ዝነኣድ እዩ ነይሩ እሞ፣ ማዕረ ክንደይ ኢኻ ክትዕርፍ ዝግበአካ ከሎ ንጋንታኻ ክሳብ ክንድኡ ዕድል ሂብካ ምእታውካ እንታይ እቲ ፍሉይነት? እወ፣ እቲ መጀመርታ እቲ ከቢድካ ነይሩ፣ ግድን ይኸብደኒ። ምኽንያቱ ካብ ኤውሮጳ ክትመጽእ ከለኻ ኦክስጅንካ ወዲእኻ ስለ ትመጽእ ብጣዕሚ እዩ ከቢድ ኣብዚ። ግን ኩሉ ነገር ከኣል ኢለ ስለ ዝሓሰብኩ፣ ንጋንታኻ ክሕግዝ ኣለኒ ኢለ ስለ ዝሓሰብኩ ክጻወት መሪጸ ማለት እዩ። ኣትለታት እውን ቀለልቲ ይነበሩን፣ ካብ ኩሉ በዓል ሳማ ሓያላት ኣትለታት እዮም። ኣብኡ ከዓ ኣብቲ ውድድር ከዓ ደሓን ዝኾነ ውፅኢት ከመዝግብ ክኢለ ማለት እዩ። እቲ ቀንዲ ዝደረኸኒ ከዓ ኩሉ ግዜ እቲ ፀወታ ስለ ኣብ ነዊሕ ዝመፅእ ግድን ከበርክት ኣለኒ ኢልካ ትሓስብ ነቲ ጋንታኻ፣ ዋላ ኣብቲ ደገ ከይደ እኮ ተተዓወትኩ፣ ግን ነቲ ጋንታኻ ከበርክት ኣለኒ ኢልካ ስለ ትሓስብ፣ ብኸምኡ እየ ወሲነ ክፃወት ክኢለ ማለት እዩ። ጽቡቕ፣ ብሓፈሻ ጋንታኹም ኣብ ኩሉ ዓብላሊት ኮይና ኣላ። እንታይ እቲ ምስጢር? እቲ ምስጢር ካልእ ኣይኮነን፣ ስራሕ እዩ። ስራሕ ስለ ዝኾነ እዩ። እሱ እዩ፣ ካልእ ምስጢር የብሉን። ኩሉ ግዜ ዓወት ዕድል ኣይኮነን። ዓወት ውፅኢት ትዕግስትን ፃዕርን እዩ። ስለዚ ኣብ ጋንታና ከዓ ኣብ ፃዕሪ ስለ ዝነበርና ክንዕወት ክኢልና ማለት እዩ። ብኣዋልድ ጎብለል፣ ብወዳት ጎብለል፣ በጠቓላል ጎብለል ክንዕወት ክኢልና ማለት እዩ። እዚ ከዓ ብጣዕሚ እዩ ዝሕብነና። እቲ ካልእ ግን በቃ እቲ ምስጢር ስራሕ እዩ፣ በቃ ፃዕሪ እዩ ክብል እኽእል ኣነ፣ ከምታ ሽምና ማለት እዩ። ጽቡቕ ሳይሞን፣ ኣብ መወዳእታ እስከ መወዳድርትኹም ጋንታታት ከመይ ረኺብካየን? እንታይ ዝተርፈኩም ወይ ዝተርፈን ኣሎ ትብል? እወ፣ ሓቂ ዘረባ ክትርኢ ከለኻ ዳርጋ ተወዳዳርነት ኣይነበረን ክንብል ንኽእል ኢና። ብዓብላልነት ኢና ወዲእናዮ ዘለና። ጋንታታት ግን ክጻዕራ ኣለወን፣ ክሰርሓ ኣለወን ንብል። ካብ ከመይ ከኣ ካብዚ ንሕና ሕጂ ኣብ ጋንታና ካብ ንኣሽቱ ኢና ኮስኪስና እውን ድመጹ እውን ኣለውና። ኣብ ገለ ገለ ጋንታታት ጉድለታት ግን ንኣሽቱ የብሎምን፣ ዓበይቲ ጥራይ እዮም። ስለዚ ነቲ ቀጻልነት እውን ካብ ንኣሽቱ እውን ክጅምሩ ኣለዎም ገለ ገሊኦም ማለት እዩ። በቃ እሱ ክብል እኽእል ማለት እዩ። የቐንየልና። እሞ መወዳእታ ናይ ምስጋና ዕድል ክንበካ። በቃ ምስጋና ንዓኻ ብቐዳምነት ነዚ ዕድል ስለ ሂብካ ዘዛረብካና ማለት እዩ። ምስጋና ንዓኻ ክንብል ንኽእል። ከምኡ ንዞባ ማእኸል እዚ ፀወታ ክተባባዕ ኣለዎ፣ ኩሉ ግዜ ክካየድ ኣለዎ። ኩሉ እቲ ዝሕጉሰካ ኩሉ ዋላ እቶም ፀገም ዘለዎም ገለመለ ብምስታፎም ከዓ ብጣዕሚ ደስ ዝብለካ እሱ ልዕሊ ማንም ማለት እዩ። እቶም ናይ ዝኾነ ፀገም ዘለዎም ብምውዳሮም ኣብዚ ቦታ ማለት እዩ። ከምኡ እውን በቃ ንክለብና ከዓ እንቋዕ ሓጎሰና፣ ከምኡ እውን ንፍረ ፃዕሪ ሚኒስትር ሕርሻ እውን ነቲ ዝገብሩልና ኩሉ ከነመስግኖም ንደሊ። በቃ ንኩሉ በቃ ኣብዚ ዞባ ንኩለን ዞባታት ኣብዚ ዞባ ዝተሳተፋ ክለባት ከዓ ብጣዕሚ ከመስግነን ደሊ ማለት እዩ። የቐንየልና ሳይሞን። ንሕና እውን ኣብ ሓድሽ ዓመት ምእታው ኢና ንርከብ ዘለና። 2026 ድማ ካብዚ ንላዕሊ ብዓወት ክትቅበለካ ትምኒትና እዩ። የቐንየልና። ሎሚ ኣብዚ ዝኸበረን ዝዓዘዘን ሽልማት መደብ ፍረ ጻዕሪ ጋንታ ዝተዓወተትሉ ክልተ ኣሰልጠንቲ ኢና ምሳና ቀሪብና ዘለና። እስከ በቲ ቀዳማይ ኣሰልጣኒ ሽሙ ክገልጸልና እዩ። ሓራይ ቀኒለይ፣ ሽመይ ገብረህይወት ኣረፋይነ ይበሃል። ኣሰልጣኒ ጋንታ ፍረ ጻዕሪ። እስከ ጋንታኹም ሎሚ ብኣደናቒ ዝኾነ ኣብ ኩሉ ዓይነት እያ ብዓብላሊ ሽልማት ተዓዊታ ዘላ። ምስጢሩ ባ ከመይ እንታይ ይመስል? እዋ፣ እቲ ቀንዲ ምስጢር ኢልካ ክትገልጾ ትኽእል እኳ እቲ ደለና ውህደት ኣብታ ጋንታ ደለና ፍቕሪ፣ ሓቢርካ ናይ ምስራሕ ናይ ምትሕግጋዝ ባህሪ ናይ ብሓቂ ኣብታ ጋንታ ካብ ቅድማ ኣትሒዙ ሰሪጹ ዝጸንሐ፣ ሕጂ ኸኣ ብዝያዳ ጸቒጥና ንሰርሓሉ ዘለና እዩ። ቀንዲ ምስጢር ዓወትና ኸኣ እዚ እየ ክብል ዝኽእል። ናይ ብሓቂ ኣከዳድናኹም፣ ዕጥቅኹም ካብቲ ዝግብአኩም ዘብል እዩ እሞ፣ እስከ መወዳድርትኹም ጋንታ ከመይ ረኺብኩመን? እዎ፣ ሕጂ ኣብዚ ክነካይዶ ዝቐነና ውድድራት እኳ ሓቂ ዘረባ በዳህቲ ኣይነበራን። ናተን ምኽንያት ክህልዎ ንኽእል እዩ፣ ግን ንሕና ብምልኣት ኢና ተዳሊና መፂና። ልክዕ ከም ተዳሊናሉ ዝመፃና ከዓ ንዓና ዝበቅዕ ዓወት ሒዝና ወፂና ኣለና። ንዓኣተን ግን ናይተን ካልኦት ጋንታታት ሙሉእ ገምጋም ክንህብ ግን ብዝያዳ እቶም ናተና ኣሰልጠንቲ እንተገምገምዎን ይሓይሽ፣ ንሕና እስካል ጌጋ ኣይንፍፅም። ብወዳቢ ኣካል ፌደሬሽን ኣትሌቲክስ ዞባ ማእከል ዝተዋሃበ ሽልማት ከመይ ረኺብኩሞ? ንቀዳመይቲ ጋንታ 40,000 እዩ ሽልማት ክትወስዱ ጸኒሕኩም ተዓዚብና እሞ፣ እስከ እቲ ኣወዳድባኹም ከመይ ነይሩ? ናይ ብሓቂ ኣተባባዒ እዚ ዓይነት ውድድራት ቀጻልነት ክህልዎ፣ እቲ ኣትሌቲክስ ብኡ መጠን ክዓቢ፣ ጋንታታት ቅዱስ ቅኔ ሓዲርወን ነዚ ዝመጽእ ዘሎ ዓመት ዝኣክል ምድላዋት ገይረን ንኽመጻ ናይ ብሓቂ እዚ ሎም መዓልቲ ዝረኣናዮ ሽልማት ይኹን ዋላ እቲ ኣቀራርባ ምድላዋት ብምሉኡ ኣተባባዒ ነይሩ ክትብሎ ትኽእል ማለት እዩ። እስከ ኣሰልጣኒ ሳሚ እስከ፣ ከመይ ትምልእ ኣብዚ ናይ ሎሚ ሓጎስ ከመይ ነይሩ ምድላውኩም? ዋይ፣ ብጣዕሚ ጽቡቕ እዩ ነይሩ። ኩሉ ከምዚ ገብረሂወት ክገልጾ ጸንሐ ብኣዝዩ ደስ ዘብል መዓልቲ ነይሩ። ብኩሉ እዮም ዓብሊሎም ወፂኦም። እዚ ኣጋጣሚ ከዓ ንምልኦም ተፃወቲ ነቲ ዝሰርሕዎ ኣብ ተግባር ምውዓሎም ከዓ ከየመስገንክዎም ክሓልፍ ኣይደልን እየ። ኣዝዩ ኣዝዩ ብሉፅ ናይ ምቅላስ መንፈስ ኣርእዮም ነዚ ናይ 25 ኪሎ ሜትር ናይ 10 ኪሎ ሜትር ክዕወቱ ምዃኖም ደቂ ኣንስትዮ ደቂ ተባዕትዮም ኣዝዩ ደስታ ተሰሚዑና ኣሎ። ውፅኢት ስርሖም ምዃኑ ከዓ ብጣዕሚ ደስ ይብለኒ። እስከ ክለብ ፍረ ጻዕሪ ካብ ግዜ ናብ ግዜ ተምጽኦ ዘላ ዓብላልነት ቀንዲ ምስጢሩ ሕጂ እንታይ ኢና ክንብል? ስፖርት ማለት ገንዘብ እዩ። ኩሉ ነገራትኩም ከዓ ካብ ጫማኹም ዕጥቅኹም ኩሉ ርኢና ከዓ ናይ ብሓቂ እቲ ዘደንቕ እዩ እሞ እስከ እንታይ እዩ እቲ ምስጢር ዓወትኩም? እቲ ምስጢር ዓወት ከም ዝብሎ ጸናኻ ኣብ ናይ ጋንታ እቲ ቀዳሚ ናይ ቀዳምነት ውህደትን ሓድነትን ፍቕርን ናይ ስራሕ መንፈስን ኢለ ዝድምድሞ። ምክንያቱ እቶም ኣብኡ ዘለዉ ተፃዋቲ ክሰርሑን ክገብርን በሃልቲ እዮም። ከም ውፅኢቱ ከዓ ናይዚ ድምር ናይ ኩሉ ተጠቒሉ ከዓ ናብዚ ዓወት በፂሑ። ሚኒስትሪ ከዓ ድከኣሎ ከም ዝበልካዮ ዕጥቆም ዋላ እቲ ምትብባዕ ስለ ዝገብረሎም ከዓ ኣዝዩ ካብቲ ሓይሊ ወይ ከዓ ድርዒ ዝኾነና እዩ ማለት እዩ። ኦኬ፣ እሞ ኣብ መወዳእታ በዚ ኣጋጣሚ ተመሓላልፎ መልእኽቲ? ዋይ፣ መጀመርያ ንኩሎም ኣባላት ፍረ ጻዕሪ ሙሉኦም ኣትሌታት ነዚ ዝሰርሕዎ ኣብ ባይታ ምውዓሎም በዚ ኣጋጣሚ ኣዝየ ከመስግኖምን ከድንቖምን ክዕቅቦን ክቕጽሉን እየ ዝደሊ። ኣብ ጽቡቕ ስራሕ ከኣ ኣለና። ቀጺለ ከኣ ምስ መሳርሕተይ ኣባላት ኮሚተ ብምሉኦም ቦርድ ፍረ ጻዕሪ ንምሉኦም ከኣ ከመስግኖም እደሊ። ምሳና ጸሓይ ከይበሉ ምሳና ምውዓሎም ከኣ ብጣዕሚ ከመስግኖም እደሊ ማለት እዩ። የቐንየልና። ክለብኩም ኣብ መጻኢ ካብዚ ንላዕሊ ዓወት ንምነየላ። ስለቲ ዝሃብከና ሓበሬታ የቐንየልና። ሙሉእ ሽምካ? ሙሉእ ስመይ ዘካርያስ ዮሃንስ ይበሃል። ንገዛ ባንዳ ወኪለ መጽየ። ከም ኣጋጣሚ መጽየ። ደሓር ግን ኣብዚ ናይ ገዛ ባንዳ ናይ ገለን ምስ ረኣኹ ድማ ብጣዕሚ ጽቡቕ ተሓጒሰ ርእየዮ ማለት እዩ ነቲ ኩነት። ካብዚ ኩሉ ዝመሰጠኒ ናይ ሎም መዓልቲ ግን ንብዙሕ ዓመታት ዳርጋ ካብ ድሕሪ ወራር ወያነ ካብ 2000፣ ያው 1998 ኣትሒዝካ እጸዓረሉ ዝነበረ ናይ ፓራ ኦሎምፒክ፣ ብኦሎምፒክ ደረጃ፣ ብፌደሬሽን ደረጃ፣ በቶም ስንኩላን ደረጃ ዝጸዓረሉ ዝነበረ ንመጀመርያ ግዜ ሎሚ ናይ ስንኩላን ገይሮም ኣብዚ ምስ ረኣኹዎም ብጣዕሚ ተሓጒሰ፣ ሕንቕንቕ ከኣ ኢልኒ። ሕጂ እቲ ቀደም ንሓስቦ ዝነበርና ሕጂ ምትግባሩሲ ብጣዕሚ ደስ ኢሉኒ። እስከ ካብቲ ቀንዲ ዝመሰጠካ ክልተ ዓይነት ናይ ኣእምራውን ምዕባልን ናይ ዓይነ ስውራንን እዩ ነይሩ እቲ ስንክልና ዝነበሮም። እስከ ቀንዲ ካብቲ ዝመሰጠካ ኣብቲ መድረኽ እንታይ ነይሩ? ናይስ። እቶም ናይ ኣእምራውን ኣካላውን ምዕባለ ስንክልና ዘለዎም ንሳቶም የሐጉስኻ። ምኽንያቱ ተሓጒሶም ይሕጎሱ ነይሮም። ዋላ ኣብቲ ናይ ዓይነ ስውራን እውን ነይሩ፣ ብኸመይ ተወዳዲርዎ ሰብ ኣይፈልጥን እዩ። እዚኦም ከመይ ገይሮም ጎዮም፣ እዚኦም ከመይ ገይሮም ከይዶም ይብል ነይሩ። ሕጂ ተመስጦ ኣለካ ማለት እዩ። እንታይ ከመይ ገይሮም ከም ዝጎየዩስ ገለ ነገር ፈሊጥካ ኣለኻ ማለት እዩ። እዚኣ ሕጂ ሓንቲ ቂር ዝበለትኒ ግን ናይ ጽሙማን ኣይረኣኹን። ጽሙማንሲ ከነጭራሹ ኣይረኣኹዎምን ኣብዚ መድረኽ እዚ። እዋ፣ ምስ ወዳቢ ኣካል ከነካይድ ጸኒሕና እዚ ዕላል እዚ፣ ኣብ ሓጺር ግዜ ዝመደብዎ ከም ምዃኖም ነቶም ብቐረባ ዝረኸብዎም መሻርኽቲ እዮም ከም ዘምጽዎም ክሕብረና ጸኒሑ። ኣብ ዝመጽእ ዓመት ኣብ ካላንደሮም ኣእትዮም ንኹሉ ዘማልእ ከካይዱ ምዃኑ እውን ቃል ኣትዮምልና ኣለዉ ኣካየድቲ ፌደሬሽን ኣትሌቲክስ ዞባ ማእከል። ንገዛ ባንዳ ዋና ጸሓፊ ኣብቲ ስፖርት ኢኻ። ናይ ብሓቂ ኩለን ንኡሳን ዞባታት ከይተረፋ እየን ነዚ ውድድር ክሻወምኦ ወይ ዕድል ረኺበን ነይረን እሞ፣ እስኪ ብወገን ገዛ ባንዳ ኸ ኣትሌቲክስ እንታይ ይመስል ንጥፈታትኩም? ብጣዕሚ ጽቡቕ። ሕጂ እንታይ ኸ ከምዚ ክትርኢ ከለኻ ቅዱስ ቅንኢ ኢኻ ትቐንእ። ትቐንእ። ከምዚ ዘራእትን በቑልን ዘራእትን ወሲዶሞ ዝጸንሑ፣ ሆ ክብሉ ዝጸንሑ፣ ንዓመታስ ገዛ ባንዳ ዶ ከምዚ ትገብር ኢለ እየ ክሓስብ ጸኒሐ እሞኒ፣ ብሓቂ ከኣኒ እንድሕር ጽዒርካሉ ክኸውን እዩ። የቐንየልና እሞ ስለቲ ዝሃብካና ሓሳብካ። ሰሚዖምኻ ክኾኑ ይኽእሉ እዮም እዞም ርእይቶኻ ተዓዘብትና እውን። ስለቲ ኩሉ ዝሃብካና ተመስጦኻ እውን ደጊምና ነመስግን። ሕራይ፣ ሕጂ እውን ናይ 1500 ተሸላሚ ኣትለት ጋንታ ፍረ ጻዕሪ ኢና ምሳና ሒዝናዮ ዘለና። ሙሉእ ሽምካ? መጀመርያ የቐንየለይ ነዚ ዕድል ዝሃብኩምኒ፣ ብጣዕሚ የመስግን። ሽመይ ኣትሌት ያፌት ምስግና ይበሃል፣ ካብ ጋንታ ፍረ ጻዕሪ። ከመይ ነይሩ እስከ ብሓፈሻ ሻምፒዮን ጋንታታትን ንኡሳን ዞባታትን ሎም ዓመት ከመይ ረኺብካዮ? ሻምፒዮን ጋንታታት ብጣዕሚ ጽቡቕ ነይሩ። ንሕና ኣዝዩ ጽቡቕ ዝኾነት ምድላዋት ኢና ጌርና። ኩሉ ማለት እዩ ብሓፈሻ ብጋንታ ዋላ ብውልቅኻ ኩሉ ትገብሮ ማለት እዩ። ነዚ ዓወት እዚ ኸኣ ብጽቡቕ በቒዕና ማለት እዩ። ኣብ 1500 ተሸላሚ ወርቂ መዳልያ ኮይንካ ኣለኻ። ብሓፈሻ እስከ እዚ ሎም ዓመት ዝካየድ ዘሎ ከም ሻምፒዮን ክለባት ንኡሳን ዞባታት ዝበዝሕ ሽልማቱ ነተን ጋንታታት እዩ ናይ ገንዘብ ተሰሊዑ ዘሎ። ኣባኹም መዳልያ እዩ እሞ ከመይ እስከ ረኺብካዮ እቲ ዓወታት? እወ፣ እቲ ዓወታት ብጣዕሚ ጽቡቕ እዩ። ዋላ ኣብቲ ናይ ጋንታ ኣዝዩ ጽቡቕ ሽልማት እዩ ዘሎ። ንሕና ኸኣ ብሓፈሻ ብጋንታ ብኹሉ ማለት እዩ ዕዉታት ኮይንና ኢና። እንታይ ዝመስል ምድላው እስከ ጌርካ ነዚ ፍሉይ ምድላው ዝገበርካሉ ምስ ቅድሚ ሕጂ ዝነበረካ ዓወታት ብምንጽጻር? እወ፣ ቅድሚ ሕጂ ዝነበረ ማለት ፍሉይ ኣይኮነን፣ ግን ኣዝዩ ጽቡቕ ትሬኒንግ ኢና ጌርና። ብፍላይ ድሕሪ ናይ ባረንቱ ዝገበርናዮ ውድድር ክንዳለወሉ ኢና ቀኒና። ንኣስታት 2 ወርሕን ፈረቓን 3 ወርሒ ክኸውን ብጣዕሚ ጽቡቕ ምድላዋት ጌርና ኢና። ነዚኣ ውድድር ክትዕወተላ ኢልካ ትሓስብ ዶ ኔርካ? ምስቲ ናይ ቅድሚ ሕጂ ዓወታትካ ኣረኣኢኻ ወይ ካብ ኣንጻር መጻወትኻ ጋንታታት እንታይ ፍሉይነት ረኺብካ? እወ፣ ብሓፈሻ መጀመርያ ናብቲ ውድድር ክስዕር ኢልካ ኢኻ ትመጽእ። ክዕወተሉ ኢለ እየ ከኣ ኣትየ። ማለት ኩሉ ነብሰይ ብጣዕሚ ጽቡቕ ነይረ። ንኹሉ ጸወታ ኩላይ ኮንትሮል ጌርና ተዓዊትናሉ። ጽቡቕ ያፌት፣ ንምሽላም ፖድየም ጀሚሮም ኣለዉ። በዚ ኣጋጣሚ ናይ ምስጋና ዕድል ክህበካ እሞ ሽልማትካ ክትቕበል። መጀመርያ ልዑል ፈጣሪ ነዚ ዘብቅዓና፣ ካብኡ ብምቕጻል ስድራ ቤተይ፣ ኣቦይን ኣደይን ማለት እዩ፣ ኩሎም ኣሕዋተይ፣ ኣሓተይ፣ ደቂ ጋንታይ፣ ክልተ ብሉጻት ኣሰልጠንተይ፣ ብሓፈሻ ኩሎም ኣትለታት ዞባ ማእከል ኣሰልጠንቲ ብጣዕሚ የመስግን። ንዓኹም ከኣ። የቐንየልና ያፌት፣ ኣብ ዝመጽእ ዓመት 2026 እውን ካብዚ ንላዕሊ ናብ ዓወት ክንረኽበካ ሰብ ሙሉእ ተስፋ ኢና። በርትዕ፣ የቐንየልና። ዝኸበርኩም ተኸታተልትና፣ ኣብ ናይ ደቂ ኣንስትዮ ናይ 10,000 ኣብ ዝተኻየደ ውድድር ቀዳመይቲ ኮይና ዝተዓወተት ኣትለት ረኺብና ኣለና። ሙሉእ ሽምኪ? ኣትለት ዲያና ሽሻይ ይበሃል፣ ካብ ፍረ ጻዕሪ። ከመይ ነይሩ ውድድር ሎማዓንቲ? ውድድር ብጣዕሚ ጽቡቕ ነይሩ። እስከ እንታይ ዝመስል ምድላው ኣካይድኩም? ምድላዋት ብጣዕሚ ኢና ተዳሊናሉ ፍረ ጻዕሪ። ማራ ድኻምሲ ደኺምናሉ ኢና። ነዚ ዓወት እዚስ ክንረኽቦ ኢልናስ ብዙሕ ጽዒርና ኢና። ብፍላይ ምሳኺ ኣብ ቅጽበታዊ ውድድር ዝመጸት ኣትለት ፍዮሪ ከመይ ረኺብክያ? ኣብቲ ናይ መወዳእታ ህሞት ከመይ ነይሩ? ብጣዕሚ ኣብቲ ናይ መወዳእታ ብፍላይ ክብል ከሎ እቲ ጸወታ እንዳሓየለ እዩ ከይዱ። ተወዳደርቲ ንፉዓት ተወዳደርቲ ነይረን። ከምኡ እውን ፍዮሪ ጽቡቕ ታሽም እያ ሒዛ ነይራ። ኣብቲ ደሓር ግን እንዳደኸመት መጽያ። ክልተ ግዜ ኢኺ ኣብ ፖድየም ደይብኪ፣ እስከ ከመይ ነይሩ? ኣየነይተን እታ ርሕቀት ዝተወዳደርክያ በዲሃትኪ? ብጣዕሚ ጽቡቕ። ወላ ሓንቲ እቲ ጸወታ ትሬን ከምዚ ዝበልኩኻ ስለ ዝሰራሕናሉ፣ ስለ ዘበልናሉ፣ ወላ ሓንቲ ንዓና ዝበድሃና ዓይነት ጸወታ የለን። ብጣዕሚ ጽቡቕ ታሽም ኢና ከይድና። እስከ ንመጻኢ እዚ ሎሚ ተዓዊትክዮ ዘለኺ እንታይ ሓላፍነት ከሸክመኪ እዩ? ናበይ ክመርሐኪ እዩ? ካብ ኩሉ በቃ ሓላፍነት ንስከመላ፣ ከምቲ ንሳ ሓላፍነት ተሰኪማ ሒዛትና ዘላ ክለብ ፍረ ጻዕሪ ብዝያዳ ካብዚ ንላዕሊ ጸብለል ኢለ ወጽየ ነብሰይ ክሪኣ ይደሊ ኣለኹ። ኣብ ካልእ ሃገራት ከይደ ኸኣ ክለበይ ሽም ሃገረይ ከጸውዕ ይጽዕር ኣለኹ። ቅድሚ ሕጂ ካብዚ ናይ ሎሚ ዝዓበየ ዓወት ነይርኪ ዶ? እወ። ኣብ ክንደይ፣ ኣብ ክንደይ መዓስ? 10,000 ቻምፒዮን ኮይነ ነይረ። ኣብዚኣ ቦታ እዚኣ ቀዳመይቲ ወጽየ፣ ከምኡ እውን ኣብ ኣስመራ ማራቶን ሳልሰይቲ ደረጃ ሒዘ እየ ወጽየ ነይረ። ኣብ ጽርግያስ ይሳተፍ እየ፣ ጽቡቕ ሪዛልትታት ወጽየ። 2026 ክንኣትዋ ቁሩብ መዓልታት ተሪፉና እሞ ንዝመጽእ ዓመት እስከ እንታይ ኢና ክንጽበ? ንዝመጽእ ዓመት ካብዚ ፍልይ ብዝበለ፣ ንዝመጽእ ዓመት ከም ፕላን ሒዘዮ ዘለኹ ኣብ 21 ሰጊረ እየ ክሪኣ ደልየ ዘለኹ ነብሰይ። ኣብ 21 እየ ክመጸኩም ኣብ ቀጻሊ። የቐንየልና። እስከ መወዳእታ ናይ ምስጋና ዕድል ክንበክ። ከመስግን ዝደሊ መጀመርታ ወለደይ፣ ናብዚ ንኽበጽሕ ድፍኢት ዝገበሩለይ ሓገዛት ገለመለ ኣብ ገዛ ዝድግፉኒ ወለደይ ከመስግኖም ይፈቱ በዚ ኣጋጣሚ። ካብኡ ቀጺለ ነሰልጠንተይ፣ ኣሰልጠንተይ ማራ ደኺሞም እዮም፣ ጎኒ ጎነይ ከይዶም እዮም። ንሰልጠንተይ ከመስግኖም ይፈቱ። ካብኡ ኸዓ ንክለብ ፍረ ጻዕሪ ኸዓ ብዝያዳ ብዝያዳ ንፍረ ጻዕሪ ከመስግና ይፈቱ። ንሕና ኸዓ ኣብ ዝመጽእ ዓመት ካብዚ ንላዕሊ ማናጀር ጌርክን ሽምክን ሽም ሃገርክን ከተጸውዒ ሰብ ሙሉእ ተስፋ ኢና። ቀጽሊ፣ በርትዒ። የቐንየልና። ኦኬ፣ ቴንክ ዩ። የቐንየለይ። ዝኸበርኩም ተኸታተልትና፣ ሎሚ ሰንበት ጎደናታት ኣስመራ ናይ ብሓቂ ከምቲ ዝድለ ውድድራት ናይ ኣትሌቲክስ ናይ 25 ብደቂ ተባዕትዮ፣ 10 ኪሎ ሜትር ድማ ብደቂ ኣንስትዮ ውዕውዕ ዝኾነ ውድድር እያ ከተካይድ ኣርፊዳ ዘላ። ነቲ ውድድር ዝወደቡ ፌደሬሽን ኣትሌቲክስ ዞባ ማእከል ከመይ ከም ዝነበረ መብርሂ ክበና። ሙሉእ ሽምካ፣ ሓላፍነትካ? ሕራይ፣ ሽመይ ቢንያም መስፍን ይበሃል። ኣብ ፌደሬሽን ኣትሌቲክስ ዞባ ማእከል ከም ሓላፊ ፋይናንስ ኮይነ፣ ኣብዚ ውድድር እዚ ድማ ከም መራሒ ውድድር ኮይነ ተሳቲፈ። ጽቡቕ። እስከ ፌደሬሽን ኣትሌቲክስ ዞባ ማእከል ናይ መወዳእታ ካላንደሩ ናይዚ ዓመት እዚ ሻምፒዮን ክለባት ከምኡ ንኡሳን ዞባታት ዝብል ስያመ ሂቡ እዩ ኣካይድዎ። እስከ እንታይ ይመስል ድሕረ ባይትኡ፣ ኣምር ከመይ ኢሉ ዝካየድ ዘሎ፣ ንመበል ክንደይ እዩ፣ እንታይ ይመስል? ሕራይ፣ እዚ ውድድር እዚ ሻምፒዮን ክለባትን ንኡሳን ዞባታትን ኮይኑ ንሳልሳይ ግዜ እዩ ዝካየድ ዘሎ። ኣብ ዝሓለፈ ዓመት 2024 ኣብ ዝተፈላለየ ምኽንያት ኣይተኻየደን ነይሩ። ኣብዚ እዋን እዚ ንሳልሳይ ግዜ ክካየድ በቒዑ ማለት እዩ። እዚ ሻምፒዮን ክለባትን ንኡሳን ዞባታትን ዞባ ማእከል ኢልና ጸዊዕናዮ ዘለና ኣብ መንጎ 16 ንኡሳን ዞባታትን ሰለስተ ክለባት ናይ ዞባ ማእከልን ክካየድ እዩ ተመዲቡ ነይሩ። ኣብቲ ውድድር ግን 11 ንኡሳን ዞባታት ክሳተፋ ከለዋ፣ ሓሙሽተ ንኡሳን ዞባታት ማለት ንዞባ በሪኽ፣ ንዞባ ኣኽርያ፣ ንዞባ ማይተበናይ፣ ንዞባ ገጀረት፣ ከምኡ ድማ ንዞባ ሰረጃ ክሳተፋ ኣይከኣላን ማለት እዩ። ሕጂ እዚ ውድድር ብሓፈሽኡ ካብ 100 ሜትሮ ክሳብ 10,000 ሜትሮ እዩ ኣብ ናይ ትራክ ውድድር ተኻይዱ። ከምኡ ድማ ናይ ሜዳ ተግባራት ዳርባ ዓረር፣ ዳርባ ዲስካስ፣ ዳርባ ጭማራ፣ ከምኡ ድማ መሬት ዝላን ልዕለ ዝላን ዝተኻየደ ነይሩ። ሕጂ ብሓፈሽኡ እቲ ውድድር ብጣዕሚ ጽቡቕ ብክልቲኡ ጾታ ዝተኻየደ ነይሩ። እቲ ዝተረኸበ ውፅኢት ድማ ኣዕጋቢ እዩ ነይሩ። ምኽንያቱ ኣብ ዝተፈላለያ ምምሕዳር ንኡሳን ዞባታት ኣብቲ ውድድር ርኡይ ዝኾነ ምውድዳር ክኣትዋ ክኢለን እየን። ዋላ ክለባት ደኣ ሰለስተ ይሃልዋና እምበር ብዝተፈላለየ ምኽንያት ኩባንያ ህንፃ ሰገን ብናይ መገሻ ምኽንያት ዝተሳተፉ ኣትሌታት ነይሮሞም። ከምኡ እውን ክለብ ኢንሹራንስ ብደቂ ኣንስትዮ ጥራይ ብምዃነን ደቂ ተባዕትዮ ዘይምህላዎም ቁሩብ ነቲ ውድድር ጽልዋ ክህልዎ ይኽእል እዩ። እሱ እውን ኣብተን ደቂ ኣንስትዮ እውን ሙሉእ ብሙሉእ ክሳተፉ ይከኣሉ ናይ ኢንጁሪ ወይ ከዓ ጉድኣት ስለ ዝነበረን ሙሉእ ብሙሉእ ኣይተሳተፉን። ግን ብሓፈሽኡ ምምሕዳራት ዘርኣይዎ ተሳታፍነት ብጣዕሚ ጽቡቕ። ገለ ካብተን ምምሕዳራት ምምሕዳር ንኡስ ዞባ ጋላ ነፍሒ፣ ምምሕዳር ንኡስ ዞባ ጎዳይፍ፣ ንኡስ ዞባ ገዛ ማንዳ፣ ንኡስ ዞባ ዕዳጋ ሓሙስ ከምኡ ድማ ንኡስ ዞባ ጸጸራት ዘርኣዮ ፍሉይ ዝኾነ ውድድር ብጣዕሚ ዝነኣድ እዩ። እዚ ከዓ ንመጻኢ ዓቢ ድርኺት ክፈጥር ምዃኑ ርግጠኛታት ኢና። ጽቡቕ። እስከ ክንደይ ዓይነት ውድድር ኢኹም ኣካይድኩም? ብሓፈሻ ናይ ሜዳ ተግባራት እውን ነይሩ። እስከ ግለጸልና። እወ፣ እተን ውድድራት፣ እተን ናይ ትራክ ናይ ኣብ ስታዲየም ኣስመራ ተኻይዳ ሸሞንተ እየን። 100፣ 200፣ 400፣ 800፣ 1500፣ 3000፣ 5000፣ ከምኡ ድማ 10,000 ብክልቲኡ ጾታ እዩ ተኻይዱ። ኣብ ናይ ሜዳ ተግባራት ድማ ኣብ ዳርባ ዓረር፣ ዳርባ ዲስካስ፣ ዳርባ ጭማራ ብክልቲኡ ጾታ፣ ከምኡ ድማ መሬት ዝላ እውን ክልቲኡ ጾታ። ኣብ ሓንቲ ልዕለ ዝላ ግን ተሳታፍነት ናይ ደቂ ተባዕትዮ ውሑስ ስለ ዘይኮነ ብደቂ ኣንስትዮ ጥራይ ተኻይዳ። ኣብ ደቂ ተባዕትዮ ግን ክልተ ሰባት እዮም ተመዝጊቦም፣ እኹላት ስለ ዘይኮኑ ከነካይዳ ኣይከኣልናን ማለት እዩ። ስለዚ እቲ ውድድር ብሓፈሽኡ ኣብ ሸሞንተ ናይ ትራክን ሓሙሽተ ናይ ሜዳ ተግባራትን እዩ ተኻይዱ። እስከ ነዚ ንክትውድቡ ዝሓለፍኩሞ ግድን እዩ ክብለጠቕ ኣሎ፣ ድኻም ኣሎ። እስከ እንታይ ይመስል? እወ፣ ግድን እዩ። ምኽንያቱ ሕጂ ኣብዚ ዓመታዊ ካላንደርና ኣብ ወርሒ 11 እዩ ተመዲቡ ነይሩ። ግን ብዝተፈላለየ ምኽንያታት ናብ ወርሒ 12 ሰጊሩ። ሕጂ ከም ተመዲብካዮ ዝነበርካ ወርሒ 11 ክካየድ ዝበለጸ ነገር ነይሩ። ግን ሓደ ተሳታፍነት ናይ ክለባት ቁሩብ ዋሕዲ ነይርና፣ ምስ መገሻ ይኹን ምስ ጉድኣት ናይ ኣትሌታትና፣ ከምኡ ድማ ናይ ሃገራዊ ውድድር ጉያ መሮር ኣብ ዓዲ ኣቤቶ ክካየድ ተሓሲቡ ዝነበረ፣ ንሱ ኸኣ ቁሩብ ንድሕሪት ክደፍኣና ክኢሉ እምበር፣ እቲ ምድላዋትና ካብ ወርሒ 19 ኣቢሉ ጽቡቕ እዩ ነይሩ። ስለዚ እቲ ምድላዋት ጽፉፍ እዩ ነይሩ። ንሕና ኸኣ ከምቲ ዝሓሰብና ተኻይድልና ንብል፣ ገለገለ ጉድለታት ክህሉ ይኽእል እዩ፣ ግን ብሓፈሽኡ ጽቡቕ ኢልና ንግምግሞ። ኣብ ሽልማት ተደኣ መፂና 40,000 ንቐዳመይቲ እዩ ክሽለም ፀኒሑ። ኣትሌታት እውን መዳልያም ክሽለሙ ፀኒሖም። ከም ሽሙ ከዓ ነተን ክለባት ንምብርታዕ እዩ እሞ እስከ ብወገንና ኣዕጋቢ ኮይኑ ረኺብና ኣለና። ምክንያቱ ኣብ ከባቢና ኩሉ ሰብ ብሕጉስ ኮይኑ ኢና ክንሪኦ ፀኒሕና። ብወገንኩም ኣብዚ ዘለካ ርእይቶ እንታይ ይመስል? እዋ፣ እዚ ውድድር ሻምፒዮን ከም ሽሙ ከም ዝሕብሮ ሻምፒዮን ክለባትን ንኡሳን ዞባታትን ዞባ ማእከል እዩ ዝብል። እጂ ኣብ ዓመት ሙሉእ ካብ ወርሒ 1 ክሳብ ወርሒ 11 ነፍሲ ወከፍ ኣትሌት ኣብ ዝተወዳደሮ ውድድር ናቱ ውልቃዊ ገንዘባዊ ሽልማት ይሽለም እዩ። ይብዛሕ ይውሓድ ብዘይገዝእ እቲ ገንዘብ ግን ይሽለም እዩ። እዚኣ ግን ሻምፒዮን ክለባትን ንኡሳን ዞባታትን ስለ ዝኾነ እቲ ዓብዪ ጉንዖ ናብ ክለባት እዩ፣ ወይ ከዓ ናብ ንኡሳን ዞባታት እዩ ተሰሊዑ። ብኡ ምክንያት ድማ እቶም ኣትሌታት መዳልያ ጥራይ ክንሽልም ከለና እቲ ገንዘብ ግን ሙሉእ ብሙሉእ ናብ ሻምፒዮን ክለባትን ንኡሳን ዞባታትን ዝኾና፣ ንኣብነት፣ ደረጃ ክንጠቅስ ኮይና ሳልሰይቲ ዝወፀት ምምሕዳር ንኡስ ዞባ ፀፀራት እያ። እዚኦም ምምሕዳር ንኡስ ዞባ ፀፀራት ኢልና ንፅውዖም ዘለና ኣብ ሓደ ዓውዲ ዘምፅዎ መዳልያ ጥራይ እዩ። ንእግረ መገደይ ክብሎ ዝደሊ ምምሕዳር ንኡስ ዞባ ፀፀራት ኣብ ትራክ ወላ ሓደ ሰብ ኣይሳተፉን። እዚ ኩሉ ሳልሰይቲ ወፂኦሞ ዘለዉ ብኣብ ሜዳ ተግባራት ተሳተፉ ደቂ ተባዕትዮን ደቂ ኣንስትዮን ጥራይ እዩ። ስለዚ ንምምሕዳር ንኡስ ዞባ ፀፀራት ንቐፃሊ ኣብ ትራክ ክሰርሑ ንላቦ። ካልኦት ዝወፀት ክለብ ኢንሹራንስ እያ። ክለብ ኢንሹራንስ እውን ኩላህና ከም ንፈልጣ ኣብ ደቂ ኣንስትዮ ኣበርቲዓ ትሰርሕ ዘላ ክለብ እያ። ስለዚ ንሱ ዝገብርዎ ዘሎ ኣበርክቶ እንዳመስገና ንቐፃሊ ግን እቲ ውድድር ኣብ ክልቲኡ ፆታ እንተዝኸውን ነይሩ ምናልባት ኣብቲ ቀዳማይ ክጠቕሶ እየ። ክልቲኡ ፆታ እንተዝኸውን ነይሩ ንክለብ ፍረ ፃዕሪ፣ ይቕሬታ፣ ንክለብ ኢንሹራንስ ገለ ለውጢ ምስ ኣምፀላ ነይሩ። ምክንያቱ ክለብ ኢንሹራንስ ብደቂ ኣንስትዮ ጥራይ እሞ ከዓ ጉድኣት ዘለወን ኣትሌታት በዚሐንኦም ከለዋ ብውሱናት ኣትሌታት ዘምፅዎ 11 መዳልያ እዩ፣ እዚ ሽልማት ዝረኺቦም ዘለዉ። ካልኣይቲ ሽልማት ኮይኖም 25,000 ወሲዶም። እታ ቀዳመይቲ ዝወፀት ተሪና ክለብ ፍረ ፃዕሪ ሚኒስትሪ ሕርሻ እዚኦም ብዓብላልነት 22 መዳልያ፣ 11 መዳልያ ደቂ ተባዕትዮ፣ 11 መዳልያ ደቂ ኣንስትዮ ዓብሊሎም እዮም ነዚ ውድድር እዚ ብምምፃእ ቀዳመይቲ ዝወፁ እዮም። ሕጂ እዚ ይረኣየካ እዩ ፅልዋ ናይቲ ኣብ ሓደ ፆታ ምህላው። ምክንያቱ ክለብ ኢንሹራንስ ክንፃረብ ፀኒሕና ኣብ ደቂ ኣንስትዮ ጥራይ ብምዃነን 11 ማዕረ እየን ኣምፂአን ኣብ ደቂ ኣንስትዮ ክለብ ፍረ ፃዕርን ክለብ ኢንሹራንስን ማዕረ እየን ኣምፂአን። ግን ብወርቂ ስለ ዝበልፅዎም ፍረ ፃዕሪ ኣብ ጎብለል ደቂ ኣንስትዮ ኮይኖም ማለት እዩ። ስለዚ እዚኣ ክለብ ፍረ ፃዕሪ ትበሃል ብጣዕሚ ኣበርቲዖም ዝሰርሑ ዘለዉ እዮም። ፃዕራማት ዋላ ሚኒስትሪ ሕርሻ ብዓብዩ ዝገብሮ ዘሎ ኣበርክቶ ንሕና ምስጋና ኣለና ኣብ ልዕሊኡ። ስለዚ ከምዚ ዓይነት ውፅኢት ክመፅእ ድማ ክለብ ሰገንን ከምኡ ድማ ክለብ ኢንሹራንስን ክለብ ሰገን ደቂ ተባዕትዮ ጥራይ እዮም ዘለዉ ደቂ ኣንስትዮ ክሕዙ፣ ኢንሹራንስ ከዓ ደቂ ኣንስትዮ ጥራይ እዮም ዘለዉ ናብ ደቂ ተባዕትዮ ክሕዙ ንላቦም። ስለዚ እተን ሽልማት ሕፅር ኣቢልና እንተሪእናየን ሳልሰይቲ ዝወፀት ምምሕዳር ንኡስ ዞባ ፀፀራት 25,000፣ ካልእ ዝወፀት ክለብ ኢንሹራንስ 25,000፣ ሳልሰይቲ ፀፀራት ኣዋ፣ ይቕሬታ፣ ሳልሰይቲ ፀፀራት 12,000፣ ካልኣይቲ ኢንሹራንስ 25፣ ቀዳመይቲ ድማ ክለብ ፍረ ፃዕሪ 40,000። እዚ ሕጂ ተሪእናዮ እቲ ገንዘብ ብዙሕ ከይከውን ይኽእል እዩ፣ ግን ንሕና ከም እዚ ገንዘብ እዚ ከም መጀመርታና ኢና ንገብሮ ዘለና። ተገይሩ ኣይፈልጥን እዩ። ሎሚ ዓመት እዩ ንመጀመርታ ግዜኡ። ስለዚ እዚ ከም መበገሲ ጌርና ንዓመታ ንዘን ክለባት እዚአን ከመይ ጌርና ንረብሓሉ፣ እቲ ዓይነት ውድድር ከመይ ጌርና ነባራትዖ ክንሰርሕ ምዃንና ተስፋ ገብር። ኣብ ክለባት ሻምፒዮን ክመፃ ኢልኩም ዝሓሰብኩመን ዘይተወዳደራ ኸ ኣለዋ ዶ ብጀካ እተን ንኡሳን ምምሕዳራት? እወ፣ እቲ ተሳታፍነት ከምዚ ዝበልና ሙሉእ ክኸውን ኣይከኣለን። ንኣብነት ክለብ ሰገን እንተኢልና ኣብ መገሻ እዮም ነይሮም። ምስ መፁ ናብዚ ከተማ ኣስመራ ምስ መፁ ዝተፈላለየ ናይ ጥዕና ፀገም ኣጋጢምዎም ክሳተፉ ኣይከኣሉን። And ክለብ ኢንሹራንስ ከዓ ከምዚ ዝበልናዮ ናይ ደቂ ኣንስትዮ ጥራይ እዮም። ናይ ደቂ ኣንስትዮ ጥራይ ብምዃኖም ከዓ ፍርቀን ከዓ ብጉድኣት ኣይተሳተፋን። እዚ እውን ፅልዋ ኣለዎ ኣብ ክለባት ማለት እዩ። ክለብ ፍረ ፃዕሪ ግን ሙሉእ ብሙሉእ ኣሳቲፎም እዮም። ኣብ ምምሕዳራት ከምቲ ዓንተወይ ዝጠቐስክዎ እዩ። ንሕና ን16 ንኡሳን ዞባታት ወግዓዊ ደብዳቤ ዕለት 18 ወርሒ 11 ሰዲድና ኣለና። ምናልባት ግዜ ክሓፅር ይኽእል እዩ፣ ግን እቲ ተሳትፎን ክረጋግፃ ነይርወን፣ ከምኡ እውን መልሲ ክህባና ነይርወን። መልሲ ዝመፀና ወላ ሓንቲ የለን። ስለዚ እዘን ሓሙሽተ ንብለን ዘለና ንኡሳን ዞባታት ኣብ መፃኢ ነዚ ኣትሌቲክስ ኣበርቲዖም ክሰርሓሉ ንላቦ። ተሳታፍነት ግን ርጉፅ እዩ። ምክንያቱ 11 ንኡሳን ዞባታት ተሳቲፈን ካብ 16 ልዕሊ ፍርቂ ስለ ዝኾና ዘለዋ በዚ እውን ዕጉባት ኢና። ካልእ ካብቲ ሎሚ መሲጡ ዝወዓለ እንተ ደኣ ኮይኑ ካብቶም ናይ ስንኩላን ዝተፈላለዩ ዓይነት ሽልማት ዓዲልኩም ውድድር ኣካይድኩም ናይ ብሓቂ ከዓ ልዕሊ ማንም ከዓ እሶም ተሓጒሶም ርኢናዮም ኣብ መድረኽ። እስከ ብዛዕባ እዚኦም ግለፀልና በብመድረኾም። እወ፣ እዚ ምስ ሃገራዊ ማሕበር ኣእምራውን ምዕባላውን ስንክልና ብምትሕብባር ዝገበርናዮ ሓደ፣ እቲ ካልኣይ ከዓ ምስ ቤት ትምህርቲ ኣብርሃ ባህታ ዝገበርናዮ ናይ ዓይነ ስውራን እዩ። ሕጂ እዚ ንሕና ከም መደብ ዝሓዝናዮ ስንኩላን ምስ ስንክልና ዝነብሩ ኣካላትና እዮም። ንሕና ኣብ ጎኖም ክንከውን ኣለና። ኩሉ ነገራት መተባባዕ እንተዘይጌርናሎም፣ ጽልዋ ክህልዎ ስለ ዝኽእል፣ እዚ ከም ሓሳብ ፈጻሚት ኣካል ፌደሬሽን ኣትሌቲክስ ዞባ ማእከል ዘምጸቶ ኣብ ኣኼባ እዩ። ምስ መጸ ድማ ኩሉ ሰብ ብእወንታ ተቐቢልዎ። ዋላ ኣሰልጠንቲ ኮፍ ኣቢልና ኣብ ዘረርናሎም፣ እዚ ቀዳማይ ክበራታዕ ዘለዎ እዩ። ምኽንያቱ እዞም ምስ ስንክልና ዝነብሩ ኣሕዋትና ክተባብዑ ዘለዎም እዩ ዝብል ሓሳብ መፅዩ። ብጣዕሚ ፅፉፍ ድማ ከም ዝረኣኹሞ ሎማዓንቲ ፅፉፍ ኣካይዳ። ምኽንያቱ ኣብ በብሓደ ክንርኢ ተኾይና ኣብ ሃገራዊ ማሕበር ኣእምራውን ምዕባላውን ስንክልና ሸሞንተ ደቂ ኣንስትዮ፣ ሸሞንተ ደቂ ተባዕትዮ ኣወዳዲርና። ነዚኦም ሸሞንተ ደቂ ኣንስትዮ፣ ሸሞንተ ደቂ ተባዕትዮ ከም መጀመርያና ስለ ዝኾነ ኢና እምበር ካሊእ ኢና ክንገብር ዝግባኣና። ግን እቲ ከም መጀመሪ ሎም ዓመት እሞ ንሓዞ፣ ኣብ 2026 ግን ከም ካላንደር ልክዕ ምስቲ ናይቶም ኣትሌታት ስሩዕ ከነካይድ ኢና መዲብና ዘለና። እዚ ሎማዓንቲ ተበገስዎ ካብ ከባቢ ንግዳዊ ባንክ ጎደና ሓርነት ወይ ከዓ ክለብ ኣዱሊስ እዮም ተበጊሶም ናብ ባሕቲ መስከረም ወዲኦም፣ ከባቢ 150፣ 100 ሜትሮ ድኸውን። ስለዚ ብጣዕሚ ደስ ዝብለካ እዩ። ዋላ ሞራል ናይቶም ቆልዑ እንታይ ክገብሩ ከም ዝኽእሉ፣ እቲ ናቶም ኣብ ገጾም ዝነበረ ስምዒት፣ ንሕና ማዕረ ክንደይ ኣሕዋቶም ንግደሰሎም ምዃንና፣ እቲ ዝገብርዎ ዝነበሩ ትዕዘብዎ ነርኩም ኢኹም፣ እቶም ምሳና ዝነበርኩም ኣብዚ። ሕጂ ብጣዕሚ ደስ ዘብል እዩ። ኣብዚ ሕጂ እቲ ገንዘባዊ ሽልማት ቁሩብ ሓሲናዮም ክንከውን ንኽእል ኢና፣ ግን ከም መጀመርታ ኢና ንልና። ቀዳማይ ዝወፀ 500 ናቕፋ፣ ካልኣይ ዝወፀ 400፣ ሳልሳይ ከዓ 300 ናቕፋ ሸሊምናዮም። ብፍሉይ ግን ኣብ ክልቲኡ ፆታ ከምዚ ገንዘባዊ ሽልማት ክንሽልም ከለና፣ ብፍሉይ ድማ ሸሞንቲኦም ደቂ ኣንስትዮን ሸሞንቲኦም ደቂ ተባዕትዮን ናይ ሃገራዊ ማሕበር ኣእምራዊ ምዕባላውን ስንክልና ዝሃቡና ኣስማት ማለት እዩ። ንዕኦም ብምልኦም ባንዴራ ኤርትራ ዘለዎ ማልያ ኢና ሸሊምናዮም። እዚ ከም መግበሪ ኢና ጽልዋ ከየሕድሮም፣ ቀዳማይ፣ ካልኣይ፣ ሳልሳይ ወፂኦም ኢሎም እዞም ቆልዑ እዚኦም ምናልባት ካልእ ጽልዋ ከይሓድር ኢልና ንብምልኦም ሓደ ዓይነት ማልያ ክንሽልሞም ኢና ክኢልና። ሓደ ዓይነት ማልያ ክብል ከለኹ ባንዴራ ኤርትራ ዘለዎ ማልያ ክንሽልም ክኢልና ማለት እዩ። ኣብቲ ናይ ቤት ትምህርቲ ኣብርሃ ባህታ ናይ ዓይነ ስውራን ክንብል ተኾይና ድማ ምስ እቲ ዳይሬክተር ናይ ቤት ትምህርቲ ዝገበረልና ምትሕብባር፣ ናይ ስፖርት መምህር ተስፋኣለም ዝበሃል ዝገበረልና ምትሕብባር፣ ንዚ እውን ብሓፂር ኢና ሒዝናዮ። ሽዱሽተ ደቂ ተባዕትዮ፣ ሽዱሽተ ደቂ ኣንስትዮ ንግበር ንሎሚ። ከምዚ ዝበልኩ ከዓ ኣብ ቀፃሊ ከዓ ካልእ መደብ ንሰርሕ። ናይዚኦም እውን ደስ ኣብቲ ቀዳማይ፣ ካልኣይ፣ ሳልሳይ ብልጫ ጌርና ኢና። ቀዳማይ 500፣ ካልኣይ 400፣ ሳልሳይ ድማ 300 ናቕፋ ጌርናሎም ንክልቲኡ ፆታ። ከምኡ ድማ ልክዕ ከም ናይ ኣእምራውን ምዕባላውን ስንክልና ዝነብሩ ዝገበርናዮ። ንዚኦም እውን 12ኦም ማልያ ናይ ኤርትራ ክሽልሞም ክኢልና ማለት እዩ። ስለዚ ጠቕላላ እንተሪእናዮም ኣብዞም ክልተ ማሕበር እንተሪእና 28፣ 14 ደቂ ተባዕትዮ፣ 14 ደቂ ኣንስትዮ ናይ ማልያ ሽልማት ጌርና ኣለና። እዚ ዓቢ ከይከውን ይኽእል እዩ፣ ግን ንሕና ከም መጀመሪ ሕጂ ሒዝናዮ ኣለና። ኣብ ቀጻሊ ድማ ካብቲ ኣበርቲዕና ክንሰርሓሉ ንደሊ እዩ። ምኽንያቱ ከምዚ ኣቐዲመ ዝበልክዎ እዞም ምስ ስንክልና ዝነብሩ ኣሕዋትና ካባና ተነጺሎም ክነብሩ የብሎምን። ሕጂ ነዞም ኣትሌታት ክኣትዉ ከለዉ ክርእይዎም ከለዉ ማራ እዮም ዝሕጎሱ፣ ይዘሉ፣ ይነጥሩ። ሕጂ እሱ ክትርኢ ከለኻ ብጣዕሚ ፍናን ስለ ዝፈጥር እዚ ከም መበገሲ ተወሲዱ ኣሎ። ኣብ ቀጻሊ ግን ኣበርቲዕና ክንሰርሓሉ ንላቦ። ናይ ብሓቂ ልዕሊ እቲ ሽልማት ዝዓደልኩሞ፣ ሽሞም ክጽዋዕ ከሎ ጥራሕ ኣብቲ መድረኽ ምድያብ ዝሓጎስዎን ዝነጥርዎን ዝነበሩ ናይ ብሓቂ ካልእ ትዕዝብትታት እዩ ዘምጽአልካ እሞ፣ ንሕና እውን ንቐጻሊ እዚ ጌርኩሞ ዘለኹም ዓቢ ስራሕ እዩ እሞ ካብኡ ንላዕሊ ክትደፍኡሉ ለበዋና ነመሓላልፍ። ኣብ መወዳእታ እስከ በዚ ኣጋጣሚ ተዛዚሙ ኣሎ ሻምፒዮን ክለባትን ንኡሳን ዞባታትን፣ ንመጻኢ ዝሓዝኩሞ መደባት ይኹን ካልእ ይኹን ብዛዕባ ሓፈሻዊ ዝተኻየደ ዝነበረ እንታይ ክትብለና ትኽእል መጠቓለሊ? ሕራይ፣ እዚ 2025 ከምዚ ንሪኣ ዘለና ትውዳያ ዘላ። ሕጂ ሓንቲ መደብ እያ ተሪፋትና ዘላ ንዓና፣ ኣብ ውድድር ዘይኮነ ሽልማት ምዕዳል ብሉጻት ኣትሌታትን ብሉጻት ኣሰልጠንትን ኢልና ንጽውዖ ወይ ከዓ ኤክሰለንስ ኣዋርድ ዝበሃል ኣለና። ሓንቲ መደብ እያ ተሪፋትና ዘላ። እዚ ከዓ ወርሒ መወዳእታ ናይ ወርሒ ታሕሳስ ከነካይዶ ኢና። ሕጂ ብሓፈሻ ግን ኣብዚ 2025 ዝተኻየደ ውድድር ንሕና ብዙሕ ነገራት ኣወንታዊ ክህልወና ክእል፣ ኣሉታዊ ክህልወና ክእል። ነቲ ኣወንታ ከም ዘለዎ ቀጺልና፣ ነቲ ኣሉታ ግን ከመይ ጌርና ነመሓይሽ ኣብ 26 ኣበርቲዕና ክንሰርሕ ክንጽዕር ኢና። ኣብ ካላንደር ክዝርጋሕ እዩ ኣብዚ እዋን እዚ። ሕጂ ኣብዚ ክልተ ሰለስተ መዓልቲ ወይ ከዓ ዕለት 15፣ 16 ኣቢሉ ክዝርጋሕ እዩ። ሕጂ ልክዕ ኣብቲ ካላንደር ከም ዝብሎ ጸናሕና ንኹሉ ዘጠቓለለ ኣትሌታትና ኣለዉ ብሓፈሽኡ፣ ነዞም ክብሎም ዝጸናሕኹ ናይ ስንክልና፣ ምስ ስንክልና ዝነብሩ ኣሕዋትና ድማ ንዖም ዘእተወ ክካየድ እዩ። ኣብ ቀጻሊ እዚ ሻምፒዮን ክለባት ቁሩብ ኣብቲ ካላንደር ናቱ ኣብ ወርሒ 12 ምክያዱ ጽልዋ ክህልዎ ይኽእል እዩ። ምኽንያቱ ኣብ ድኻም ጸኒሖም ኣትሌታት ነዚ ከተካይድ ከለኻ፣ ኣብ ቀጻሊ ግን ኣብ ወርሒ 6 ወርሒ 7 ዝኾነሉ ኢና ክንምድብ እዚ ሻምፒዮን ክለባትን ንኡሳን ዞባታትን ዝበሃል። ስለዚ ከምኡ መደብ እዩ ዘሎ፣ ቁሩብ ምትዕርራይ ክካየደሉ ኢና እዚ ካላንደር ዝነበረ። የቐንየልና ኮሚሽነር ቢንያም፣ ስለቲ ኩሉ ዝሃብካና ሓበሬታ ኣዚና ነመስግን። ንሕና እውን ኣብ ቀጻሊ ኣብ ስራሕኹም ዓወትን ኣሳልጦን ንምነየልኩም። እምበኣርከ ዝኸበርኩም ተኸታተልቲ ሲነማ ሰመረ፣ ምስ ዕዉታት ኣትለታት ከምኡ እውን ኣሰልጠንቲ ዘካየድናዮ ዕላል ዓጊብኩምን ተዛኒኹም ክትኮኑ ሰብ ምሉእ ተስፋ ኢና። እዚ መደብ ኣብ ኩሉ ንኽበጽሕ ሼር፣ ላይክ ብምግባር ድማ ከነዘኻኽር ንፈቱ። ከምኡ ንዘለኩም ሃናጺ ርእይቶ ኣብ ናይ ኮመንት ሴክሽን ጸሓፉልና። ኣብ ዝመጽእ ብኻልእ መደብ ክንራኸብ ኢና። ርሑስ ሓድሽ ዓመት፣ ሰሰናዩ።